ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 11 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ፣ ብቐንዲ ነጥብታቱ ድማ ንፍልም። ኣብ ዞባ ማእከል ኮማዊ ደገፍ ንጽጉማት ብዝተወደበ ኣግባብ ይሰላሰል ኣሎ። ማዕከን መኸተ ኮቪድ-19 ንምስሳን ገንዘባውን ንዋታውን ኣበርክቶ ተገይሩ። ኣብ ዞባ ጋሽ ባርካ ንስድራ ቤታት ግዳያት ኣእምሮኣውን ማዕበላውን ስንክልና ሓገዝ ተበርኪቱ። ካልኣይ ማዕበል ለበዳ ኮሮና ቫይረስ ንምቁጽጻር መንግስታት ኣድላይ ስጉምቲ ክወስዱ ጻውዒት ቀሪቡ። መንግስቲ ኢራን ቅድመ ኩነት ዘይብሉ ምልውዋጥ እስራት ምስ ኣሜሪካ ንምክያድ ድልውነቱ ገሊጹ። ሓድሽ ቀዳማይ ሚኒስተር ዒራቕ ተቐይዶም ዘለዉ ሰልፈኛታት ነጻ ክልቀቑ ትእዛዝ። ኣብ ዞባ ማእከል ነበርቲ ንኡስ ዞባታት ገጀረት፣ ጋላ ነፍሒ፣ ሰረጀቓ፣ ማይ ተመናይ፣ ሰምበል፣ ፓራዲዞን ኣርባዕተ ኣስመራን ንጽጉማት ወገናት ዝገብርዎ ደገፍ ብዝተወደበ ኣገባብ ይሰላሰል ኣሎ። ወኪል ኤሪና ቢንያም ፍስሃጽዮን ንዘዳለዎ ዜናዊ ጸብጻብ ኣዜብ ብርሃነ። በዚ መሰረት ኣብ ምምሕዳር ንኡስ ዞባ ገጀረት ማሕበር ምትሕግጋዝ ማሕበረ ኮም መዓስከር ኣልጌን 20,000 ናቕፋ፣ ስሙ ክጥቀስ ዘይደለየ ዜጋ 10,000 ናቕፋ፣ ወናኒ ባር ሮያል 5 ኩንታል ሽኮርን ካርቶን ሳምናን ንጽጉማት ክመቓራሕ እንከሎ፣ ኣርባዕተ ወነንቲ ኣባይቲ ን17 ተኻረይቲ ካብ ሓደ ክሳብ ሰለስተ ወርሒ ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ትራቨሎ ድማ ማሕበረ ኮም መዓስከር ደንደን ኣብቲ መዓስከር ዝርከባ ድኳናትን ዘወፈይዎ 42,000 ናቕፋ ን42 ስድራ ቤታት ተኸፋፊሉ። ብተመሳሳሊ ኣብ ንኡስ ዞባ ጋላ ነፍሒ ህዝቢ መርሓኖን ሰብ ድኳናት ሰላዕ ዳዕሮን ዝለገስዎ 5 ኩንታል እኽሊ፣ 13,000 ናቕፋ ዝዋግኡ ኣልኮልን 25,000 ናቕፋን ከምኡውን ነበርቲ ዓዲቀ ዘዋጽዎ ልዕሊ 47,000 ናቕፋ ንጽጉማት ክመቓራሕ እንከሎ፣ ሓሙሽተ ወነንቲ ኣባይቲ ድማ ን23 ተኻረይቲ ካብ ሓደ ክሳብ ክልተ ወርሒ ካብ ክራይ ነጻ ኢሎሞም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰረጀቓ ነባሪ በለዛ ወናኒ ፎርኖ ን23 ስድራ ቤታት ከከም ቁጽሪ ስድራ ቤት ን20 መዓልቲ ባኒ ብነጻ ክዕደል እንከሎ፣ ህዝቢ ጸሓፊ ላም 5,000 ናቕፋ፣ ክልተ ግዱሳት መንእሰያት ድማ 3,000 ናቕፋ ንጽጉማት ወፍዮም። ብተወሳኺ ኣብ ወጻኢ ዝቕመጡ ስድራ ቤት ነፍስሄር መምህር እስቲፋኖስ ሰለሙን ከምኡውን ኣቶ እድሪስ ስዒድን ኣቶ ያሲን ስዒድን ኣብ ሽማ ንጉስ ላዕላይ ንዝርከቡ 10 ተኻረይቲ፣ ሸሞንተ ወነንቲ ኣባይቲ ኣብ እምባ ደርሆ ድማ ን19 ተኻረይቲ ካብ ክልተ ክሳብ ሸውዓተ ወርሒ ክራይ ገዲፎምሎም ኣለዉ። ኣብ ምምሕዳር ንኡስ ዞባ ማይ ተመናይ ድማ ገባሪ ሰናይ ዝለገሶ ፓስታን መነጻጽህን ን20 ጽጉማት ክከፋፈል እንከሎ፣ ኣብ ወጻኢ ዝቕመጡ ኣቶ ሃብቱ ጎበዛይ፣ ኣቶ ሰሎሙን ወልዳይ፣ ኣቶ ተስፋይ ገብረህይወትን ሓንቲ ነባሪት ምምሕዳርን ከኣ ን15 ተኻረይቲ ካብ ክልተ ክሳብ ሰለስተ ወርሒ ክራይ ሓዲጎምሎም። ብኻልእ ወገን ኣብ ምምሕዳር ንኡስ ዞባ ሰምበል ኣብ ወጻኢ እትነብር ወይዘሮ ኣልማዝ የማነ ከምኡውን ወይዘሮ ኣወጣሽ ክፍሎምን ወይዘሮ ይፍጠረላ ደባስን ዝርከብዎም ኣርባዕተ ወነንቲ ኣባይቲ ን11 ተኻረይቲ ካብ ሓደ ክሳብ ክልተ ወርሒ፣ ኣብ ምምሕዳር ዕዳጋ ሓሙስ ድማ ኣብ ወጻኢ እትቕመጥ ወይዘሮ ዑቕባ ተስፋማርያምን ስማ ክጥቀስ ዘይደለየት ነባሪት ዓዲ ጥልያንን ንኣርባዕተ ተኻረይቲ ንክልተ ወርሒ ካብ ክራይ ነጻ ገይረንኦም። ኣብ ምምሕዳር ንኡስ ዞባ ፓራዲዞ ድማ ኣብ ወጻኢ ዝቕመጡ ኣቶ ዘካርያስ ወልዱ፣ ኣቶ ጴጥሮስ ኣብርሃ፣ ኣቶ ተስፋጋብር ተወልደ፣ ወይዘሮ ፈቴን ወልደስላሴን ወይዘሮ ኣዝመራ በየነን ዝርከብዎም ሽዱሽተ ወነንቲ ኣባይቲ ን18 ተኻረይቲ ካብ ክልተ ወርሒ ክሳብ ለበዳ ኮሮና ቫይረስ ካብ ሃገርና ዝጠፍእ፣ ኣብ ምምሕዳር ንኡስ ዞባ ኣርባዕተ ኣስመራ ከኣ 17 ወነንቲ ኣባይቲ ን88 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ካብ ክፍሊት ክራይ ነጻ ክገብርዎም ወሲኖም። ብተመሳሳሊ ኣብ ምምሕዳራት ከባቢ ንኡስ ዞባ ደቀምሓረ ብህዝብን ኣባላት ሓይልታት ምክልኻልን ንጽጉማት ወገናት ዝተፈላለየ ሓገዛትን ሕድገት ክራይ ገዛን ይግበር ኣሎ። በዚ መሰረት ኣባላት እዚ ማእከል ኣብ ምምሕዳራት ከባቢ ዓዲ ሮሶን ጋዴንን ንዘለዉ ጽጉማት ዝውዕል ናይ መግብን ሃለኽትን ሓገዝ ከበርክቱ እንከለዉ፣ ነበርቲ ምምሕዳር ከባቢ ወቐርቲ ድማ ዋጋ 37,000 ናቕፋ እኽሊ ኣከፋፊሎም። ብዘይካዚ 11 ነበርቲ ምምሕዳር ከባቢ መጻሉ ዘዋጽእዎ ዋጋ 20,000 ናቕፋ እኽሊ፣ ኣቶ ተወልደ ካሕሳይ ድማ ፍርያት ሕርሽኡ ብተመሳሳሊ መንገዲ ደገፍ ንዘድልየን ስድራ ቤታት ዓዲሉ። ብኻልእ ወገን ነበርቲ ምምሕዳር ከባቢ መጻሉ ኣቶ ኪዳነ ተስፋ ማርያም ንሓሙሽተ ስድራ ናይ ክልተ ወርሒ፣ ኣቶ ዓንደ ማርያም ተስፋዝጊ ንኣርባዕተ ስድራ ናይ ሓደ ወርሒ፣ ኣቶ ኪዳነ ውዓሎም ንሰለስተ ስድራ ናይ ክልተ ወርሒ፣ ኣቶ ብርሃነ ተስፋዝጊ ንክልተ ተኻረይቲ ናይ ሓደ ወርሒ፣ ነባሪ ዓዲ ጥልያን ዶክተር ክንፈ ተስፋ ጋብር ድማ ንሸውዓተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም። ብተመሳሳሊ ወይዘሮ ኣልማዝ መሃንሾ ካብ ኣሜሪካ ንሽዱሽተ ተኻረይቲ፣ ወይዘሮ ገርጊሽ ሃይለ ካብ ጀርመን ንሓደ ተኻራዪ ናይ ሓደ ወርሒ፣ ስድራ ቤት ተጋዳላይ ኪዳነ ኣብርሃ ድማ ንኣርባዕተ ስድራ ናይ ሰለስተ ወርሒ ክራይ ገዛ ከም ዝሓደጉሎም ወኪል ኤሪና ሓቢሩ። ኣብ ከተማ ደቀምሓረ ዝርከብ ትካል ምጽራይ ማይ ሳሓ ህያብ ድማ 12 ክፍሊ ምስ ተሓጋጋዚ ክፍልታትን መኽዘንን ዘጠቓልል ህንጻ፣ ሕማም ኮሮና ካብ ሃገርና ጨሪሱ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ መፍትሒ ኣረኪቡ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት በብዝሰርሕሉ ትካል፣ ምምሕዳራት፣ ኩባንያታት፣ ማሕበራት፣ ከምኡውን ብውልቅን ብስድራ ቤትን ኣብ ወጻኢ ዝነብሩ ድማ በብውዳቤታቶምን ካልእ መልክዓትን ገንዘባውን ንዋታውን ኣበርክቶ ይገብሩ ኣለዉ። ንዝተወሃሃደ ዜናዊ ጸብጻብ ሳምሶን ሃይለ ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ኩባንያ ህንጻ ሳዋ 548,000 ናቕፋ፣ ሰራሕተኛታት ኩባንያ ህንጸት ኣባይትን ልምዓትን ሙሳ ዓሊ 290,000 ናቕፋ፣ ስማ ክጥቀስ ዘይደለየት ኣብ ከተማ ስታንቫገር ኖርወይ እትቕመጥ ኤርትራዊት ስድራ ቤት 200,000 ናቕፋ፣ ኮርፖሬሽን ነዳዲ ኤርትራ 145,173 ናቕፋ፣ ሰራሕተኛታት ፋብሪካ ኦክስጅንን ኣሰትሊንን ናይ ወርሒ ደሞዞም ብጠቕላላ 54,640 ናቕፋ፣ ልምዓት ማይ ምምሕዳር ዞባ ዓንሰባ 34,018 ናቕፋ፣ ሆቴላት ከተማ ከረን 12,600 ናቕፋ፣ ፋብሪካ ክርቢትን ሽምዓን ኣፍሪቃ 10,104 ናቕፋ፣ ፉርሻ መሸጥን መኻዚኖን እኽሊ 10,200 ናቕፋ፣ ፒዘርያ ናፖሊ 10,000 ናቕፋ፣ ፒዘርያ ኤንድ ስፓጌቲ ሃውስ 10,000 ናቕፋ፣ ምክፍፋል ኮካኮላ ላልምባ ከረን ድማ 10,000 ናቕፋ ወፍዮም። ብዘይካዚ ምምሕዳራት ከባቢ ንኡስ ዞባ ጾረና ብጠቕላላ 245,225 ናቕፋን 30 ኩንታል እኽልን 13 ጥሪትን፣ ምምሕዳር ከባቢ ዓዲ ዓጓ 30,000 ናቕፋ፣ ምምሕዳር ከባቢ ዓዲ ቆቆ 26,372 ናቕፋ፣ ምምሕዳር ከባቢ ዓዲ ሃንሱ 16,376 ናቕፋ፣ ምምሕዳር ከባቢ ዓዲ ያቐነ 13,888 ናቕፋ፣ ትካል ተኽለ ደበሳይ ገጅረት 10,000 ናቕፋ፣ ሉና ሆቴል ባጽዕ 10,000 ናቕፋ፣ ምምሕዳር ከባቢ ሽንድዋ 10,000 ናቕፋ፣ ፊያመት ፎቶ ስቱድዮ 10,000 ናቕፋ፣ ማሕበር መተዓብይቲ ደቂ ባጽዕ 10,000 ናቕፋ፣ ማሕበር ምትሕግጋዝ ቅዱስ ጊዮርጊስ ነበርቲ ንእሽተይ ገጅረት 10,000 ናቕፋ፣ ምምሕዳር ከባቢ ጋርባናባ 6,000 ናቕፋ፣ ምምሕዳር ከባቢ ጎስ 5,819 ናቕፋ፣ ሰላም ሆቴል ባጽዕ 5,000 ናቕፋ፣ ቤት ጽርበት ዕንጸይቲ ቢሆን ተኽሉ 5,000 ናቕፋ፣ ኳራ ሶላር ኤሌክትሪክ 5,000 ናቕፋ፣ ማሕበር ኣፍረይቲ ንህቢ ኣባ ሓኒ ሰገነይቲ 5,000 ናቕፋ፣ ወናኒት ምዕራፍ ኣጋይሽ ደብረ ሲና 5,000 ናቕፋ፣ ሱፐርማርኬት ኢትዮጵያ ገብረ ገርግሽ 5,000 ናቕፋ፣ ሬድ ኦቨን ፓስቲቸርያ 3,000 ናቕፋ፣ ቢበርሲ ዶናት ሃውስ 3,000 ናቕፋ፣ ንኡስ ዞባ ኣራዕታ 2,089 ናቕፋ፣ ኮሚቴ ህዝባዊ በዓላት ኣራዕታ 451 ናቕፋ፣ ሃማደኤ ጨንፈር ዓተ ከሌዛን 2,000 ናቕፋ፣ መስርሕን መሸጥን ወርቂ ብርሃነ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ብተመሳሳሊ ማሕበር ኣፍረይቲ ናይ ጸባ ከብቲ ሰገነይቲ 5,000 ናቕፋ፣ ጂቲ ውጽኢት ኣሉሚንዩም ዓዲ ጓዕዳድ 5,000 ናቕፋ፣ ማሕበር ምትሕግጋዝ መካነ ገነት ፕራዲዞ 5,000 ናቕፋ፣ ብሕታዊ ትካል ፕሮግረስ ሰርቪስ ስቴሽን 10,000 ናቕፋ፣ ማሕበር ምትሕግጋዝ ስንኩላን ብርሃን 1,000 ናቕፋ፣ መጸገንን መሸጥን ፍሪጅን ሓጻቢትን ፊደል ጊደዎን 1,000 ናቕፋ፣ ምምሕዳር ከባቢ ቦጎስ 1,000 ናቕፋ፣ ጽርበት ዕንጸይቲ ደሃብ ተኽለ ገርግሽ 500 ናቕፋ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ልዕሊ 80,000 ናቕፋ ኣበርኪቶም። ብኻልእ ወገን ነባሪት ከተማ ከረን ስድራ ቤት ኣቶ ሃብተ ሚካኤል ብርሃነ ን11 ተኻረይቲ ናይ ሰለስተ ወርሒ፣ ተቐማጣይ ኣውስትሬልያ ኣቶ ጠዓመ ገብረ የሱስ ኣብ ከተማ ከረን ኣብ ዝርከብ ገዝኡ ንዝነብሩ ሰለስተ ተኻረይቲ ናይ ሓደ ወርሒ፣ ተቐማጢት ሽወደን ስድራ ቤት ኣቶ ኣብርሃም ተስፋይ ቀለታ ድማ ኣብ ዓዲ ተክሌዛን ኣብ ዝርከብ ኣባይታ ንዝነብሩ ኣርባዕተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም ኣለዉ። ኣብ ዞባ ጋሽ ባርካ ኣብ ሞጎሎን ከተማ ባረንቱን ንዝነብራ ልዕሊ 350 ጽጉማት ስድራ ቤታት ሓገዝ ተበርኪቱ። እቲ እተን ሓገዝ ዝተገብረለን ስድራ ቤታት 64 ኣለይቲ ግዳያት ኣእምሮኣውን ምዕባለኣውን ስንክልና ክኾና እንከለዋ፣ እተን 287 ድማ ንዝወፀ መምርሒታት ብምኽባር ኣብ ገዘአን ዝተሓየባ መነባብረአን ካብ ኢድ ናብ ኣፍ ዝኾነ ስድራ ቤታት ምዃነን ወኪል ኤሪና ሓቢሩ። እቲ ሓገዝ ዋጋ 39,000 ናቕፋ እኽሊ ብጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ጋሽ ባርካ 27 ኩንታል እኽሊ፣ 3 ኩንታል ሽኮር ከምኡውን ዘይትን ሳሙናን ዘጠቓልል ድማ ብነበርቲ ሓውሲ ከተማ መጎሎን ምምሕዳር ከባቢ ሰላም ክልተ ባሮንቱን ዝተለገሰ እዩ። ሓላፊ ጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ጋሽ ባርካ ኣቶ ከበዶም ኣስመላሽ ኣብዚ ዜጋታት መምርሒታት ምክልኻል ለበዳ ኮሮና ቫይረስ ብምትግባር ኣብ ገዝኦም ኮፍ ኢሎምሉ ዘለዉ እዋን ግዳያት ኣእምሮኣውን ምዕባለኣውን ስንክልና ልዑል ኣትኩሮ ከም ዘድልዮም ገሊጹ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መንግስታት ንዝቀላቀል ዘሎ ካልኣይ ማዕበል ለበዳ ሕማም ኮሮና ቫይረስ ኣቃሊሎም ከይርእዩ ንምቁጽጻሩ ድማ ቅልጡፍን ኣድላይን ስጉምቲ ክወስዱ ክኢላታት ጥዕና ጸዊዖም። እቶም ክኢላታት ኣብተን ልዑል ምንቁልቋል መልከፍትን ሞትን ከመዝግባ ዝቐነያ ሃገራት ምስ ምፍዃስ እገዳታት ዝምዝገብ ዘሎ ሓድሽ መልከፍቲ ምልክታት ካልኣይ ማዕበል ናይቲ ለበዳ ምዃኑ ብምጥቃስ መንግስታት ዕቱብን ዝተወሃሃደን ጻዕሪ ከካይዳ ከም ዝግባእ ገሊጾም። ንሳቶም ነዚ ጻውዒት ዘቕረቡ ኣብተን ነቲ ለበዳ ከም ተቖጻጸሮ ብምግላጽ ናይ ምፍዃስ እገዳታት ስጉምቲ ዝወሰዳ ደቡብ ኮርያ፣ ጀርመንን ቻይናዊት ከተማ ውሃንን መጠን ሓድሽ መልከፍቲ ኣብ ዝሓለፈ 24 ሰዓታት ከም ዝነሃረ ድሕሪ ምቁልሕ እዩ። እቲ ሓድሽ መልከፍቲ ኣሰካፊ ምዃኑ ዝገለጸ መንግስቲ ደቡብ ኮርያ ካልኣይ ማዕበል ለበዳ ክኽሰት ከም ዝኽእል ብ10 ግንቦት ኣጠንቂቑ እዩ። ኣብ ደቡብ ኮርያ እቲ ሕማም ኣብ ደረጃ ምቁጽጻር ከም ዝበጽሐ ክግለጽ ድሕሪ ምጽናሕ ብ10 ግንቦት 35 ሓድሽ መልከፍቲ ከም ተመዝገበ ጸብጻባት ይጠቕሱ። እቲ ሕማም ሙሉእ ብሙሉእ ክሳብ ዘይጠፍአ ቅጥዕታት ማሕበራዊ ምፍንታት ዘጠቓልል ጥንቃቐታት ከጉድሎ ከም ዘይብሉ ዝሓበረ መንግስቲ ደቡብ ኮርያ ኣጽኒዕዎ ንዝጸንሐ እገዳታት ማሕበረ ቁጠባዊ ንጥፈታት ከም ዘሐይሎ ኣፍሊጡ ኣሎ። መንግስቲ ደቡብ ኮርያ ለበዳ ኮሮና ቫይረስ ንምቁጽጻር ብቴክኖሎጂ ዝተደገፈ ተረርቲ ናይ ምክትታል፣ ምምርማርን ምውሻብን ስጉምታት ወሲዱ ምጽንሑ ይፍለጥ። ኣብ ደቡብ ኮርያ ብሕማም ኮሮና ቫይረስ ኣስታት 11,000 ሰባት ክልከፉ እንከለዉ፣ 256 ድማ ከም ዝሞቱ ይዝከር። ብዘይካዚ ድሕሪ ምፍዃስ እገዳታት ቁጽሪ መልከፍቲ ከም ዝወሰኸ ዝሓበረ መንግስቲ ጀርመን፣ እቲ ኩነታት ብኸምዚ እንተቐጺሉ ነቲ ናይ ምፍዃስ ስጉምቲ ዳግመ ግምት ክገብረሉ ከም ዝኽእል ኣሚቱ ኣሎ። መንግስቲ ቻይና እውን ኣብ ከተማ ውሃን ሓድሽ መልከፍቲ ብምምዝጋቡ እቲ ክስተት ምልክታት ካልኣይ ማዕበል ከይከውን ዘሎ ስግኣት ብምግላጽ ንምቁጽጻሩ ልዑል ጻዕርታት ይግበር ከም ዘሎ ኣፍሊጡ። ኣብ ሰሜናዊ ምብራቕ ቻይና ኣብ ዝርከብ ዞባ ጂሊን እውን መጠን ሓድሽ መልከፍቲ ብምዝያዱ መንግስቲ ቻይና ገይርዎ ንዝጸንሐ ምፍዃስ እገዳታት ደው ብምባል ሙሉእ ብሙሉእ ኣብ ትሕቲ ምቁጽጻር ከም ዘእተዋ ይቃላሕ ኣሎ። ኣብ ዝሓለፈ 24 ሰዓታት ኣብቲ ዞባ 14 ሓድሽ መልከፍቲ ከም ተመዝገበ ዝጠቐሱ ጸብጻባት ጥዕና ካብ ምዝዛም ዝሓለፈ ወርሒ ሚያዝያ እቲ ዝለዓለ ምዃኑ ኣነጺሮም ኣለዉ። ብመሰረት ጸብጻባት ጥዕና ኣብ ዝሓለፈ 24 ሰዓታት ብደረጃ ዓለም ኣስታት 80,000 ሓድሽ መልከፍቲ ብምምዝጋቡ እቲ ኣሃዝ 4.2 ሚልዮን ክበጽሕ እንከሎ ልዕሊ 283,000 ካብኦም ድማ ሞይቶም ኣለዉ። መንግስቲ ኢራን ቅድመ ኩነት ዘይብሉ መስርሕ ምልውዋጥ እሱራት ምስ ኣሜሪካ ንምክያድ ድሉው ከም ዘሎ ብ10 ግንቦት ኣፍሊጡ። እንተኾነ ነዚ ዘቐረበ ጻውዒት ዝምልከት ብምምሕዳር ፕሬዚደንት ትራምፕ ዝተዋህበ ምላሽ ከም ዘየለ ኣፈኛ መንግስቲ ኢራን ሓቢሩ። ተኸሲቱ ብዘሎ ለበዳ ኮሮና ቫይረስ ኣሜሪካ ዝቐየደቶም ዜጋታቱ ኣብ ከቢድ ጸገም ከም ዝርከቡ ዝገለጸ መንግስቲ ኢራን ቅድመ ኩነት ዘይብሉ ህጹጽ ምልውዋጥ እሱራት ብምክያድ ናብ ሃገሮም ንምምላሶም ድሉው ከም ዘሎ እዩ ኣነጺሩ ዘሎ። ሰብ መዚ ምምሕዳር ፕሬዚደንት ትራምፕ ኣብ ዝሓለፈ ሳምንታት ኣብ ዝሃቦ ጋዜጣዊ መግለጺታት ነቶም ኣብ ኢራን ተቐይዶም ዘለዉ ዜጋታቶም ናብ ሃገሮም ንምምላስ ዝካየድ ጻዕሪ ጽቡቕ ኣንፈት ሒዙ ከም ዘሎ እዮም ገሊጾም ነይሮም። በዚ ድማ እተን ብቐሊል ክፍታሕ ኣብ ዘይክእል ፖለቲካዊ፣ ወተሃደራውን ቁጠባውን ምትፍናን ዝርከባ ኢራንን ኣሜሪካን ምልውዋጥ እሱራት ከካይዳ ልዑል ተስፋ ከም ዘሎ ተንተንቲ ይእምቱ። ኣሜሪካ ካብቲ ኣብ 2015 ዝተበጽሐ ኒኩሌሳዊ ስምምዕ ኢራን ድሕሪ ምስሓባ ኢራን ኣብ ዞባ ማእከላይ ምብራቕ ንእትኽተሎ ኣዕናዊ ክትብል ዝገለጸቶ ፖሊሲታትን ኒኩሌሳዊ ኣጽዋር ናይ ምውናን ጥምሕን ከተቋርጾ ጸቕጢ ንምፍጣር ተደጋጋሚ እገዳታት ኣተግቢራ ከም ዘላ ይፍለጥ። ብሰንኪ እቲ ስጉምቲ ኣብ ልዕሊ ቁጠባ ኢራን ከቢድ ክሳራታት ወሪዱ ከም ዘሎ ዝሕብሩ ጸብጻባት ዝምድና ክልቲአን ሃገራት ኣብ ዝተሓተ ደረጅኡ ከም ዝርከብ ይገልጹ። ሓድሽ ቀዳማይ ሚኒስተር ዒራቅ ብምዃን መንግስቲ ከቕውም ብፕሬዚደንት ባሕራም ሳሊሕ ዝተመዘዘ ሙስጠፋ ኣል ካዝሚ ኣንጻር መንግስቲ ዝቐንዐ ሰላማዊ ሰልፍታት ብምክያዶምን ምስ ሓይልታት ጸጥታ ብምግጫዎምን ኣብ ትሕቲ ቀይዲ ዝጸንሑ ኣሽሓት ዜጋታት ነጻ ክልቀቑ ብ10 ግንቦት ትእዛዝ ኣመሓላሊፉ። ቀዳማይ ሚኒስተር ኣልካዝሚ ብዘይካዚ ነቶም ሓይልታት ጸጥታ ብዝተኮስዎ ጠያይቲ ዝሞቱን ዝቖሰሉን ካሕሳ ክወሃብ ምዃኑ ኣነጺሩ። ባይቶ ዒራቅ ብቀዳማይ ሚኒስተር ኣልካዝሚ ንዝተመዘዘ ካቢነ ሚኒስተራት ኣብ ዝሓለፈ ሰሙን ከም ዘጽደቖ ዝፍለጥ ኮይኑ፣ እዚ ዝወስዶ ዘሎ ስጉምቲ ድማ ካብ ህዝቢ ደገፍ ክረክብ ኣስተዋጽኦ ከም ዝገብር ምስቲ ሃገር ቅርበት ዘሎም ተንተንቲ ይሕብሩ። ኣቐዲሞም ብፕሬዚደንት ባህራም ሳሊሒ ከም ቀዳሞት ሚኒስተራት ኮይኖም ዝተመዘዙ መሓመድ ዓላውን ዓድናን ኣልዙሪፍን ብህዝብን ፖለቲካውያን ሰልፍታትን ዒራቅ ሰፊሕ ተቃውሞታት ስለ ዝገጠሞም መንግስቲ ንምቋም ከም ዘይሰመረሎም ይዝከር። ሰራዊት መንግስቲ ቬኔዙዌላ ኣብ ክሊ ማያት ሃገሩ ንውግእ ዘገልግላ ሰለስተ ጀላቡ ኮሎምቢያ ከም ዝሓዘ ገሊጹ። ሚኒስትሪ ምክልኻል ቬኔዙዌላ እተን ጀላቡ ተተኮስቲ ጽዒነን ከም ዝጸንሓ እኳ እንተሓበረ፣ ናብ መን ዝቐንዐ ምንቅስቓስ የካይዳ ምንባረን ግና ኣይገለጸን። እዚ ሓድሽ ምዕባለታት ፕሬዚደንት ኒኮላስ ማዱሮ ኮሎምቢያ ኣብ ዝሓለፈ ቀረባ መዓልታት ኣብ ሃገሩ ክካየድ ኣብ ዝተወጠነ ሽበራዊ ፍጻመ ኢድ ከም ዝነበራ ድሕሪ ምውቃሱ እዩ ዝኽሰስ ዘሎ። በዚ ድማ እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን መሊሱ ከዕርጎ ከም ዝኽእል ወተሃደራውያን ተንተንቲ ስጋቶም ይገልጹ። ይኹን እምበር ፕሬዚደንት ኒኮላስ ማዱሮ መንግስቲ ኮሎምቢያ ነተን ጀላቡ ነጻ ንምልቃቕ ዘኽእል ወግዓዊ ሕቶ ምስ ዘቕርብ ክልቀቓ ምዃነን ሓቢሩ ኣሎ። ኮሎምቢያ ምስ ኣሜሪካ ብምትሕብባር ኣብ ልዕሊ ሃገሩ ወተሃደራዊ ምትእትታው ንምግባር ክትፍትን ከም ዝጸንሐት እዩ ፕሬዚደንት ኒኮላስ ማዱሮ ዝወቅስ። ኮሎምቢያ እትርከበን ሓያሎ ሃገራት ንነብሱ መራሒ መሰጋገሪ መንግስቲ ቬኔዙዌላ ገይሩ ንዝሾመ ሁዋን ጓይዶ ድሕሪ ምድጋፈን ምስ መንግስቲ ኒኮላስ ማዱሮ ዝጸንሐ ዲፕሎማስያዊ ዝምድና ከም ዘላሕልሐኦ ጸብጻባት ይጠቕሱ። ዕጡቕ ጉጅለ ጣሊባን ቀይድዎም ንዘሎ ወተሃደራት ኣፍጋኒስታን ነጻ ክለቆም መንግስቲ ሃገር ጸዊዑ። እቲ መንግስቲ ነዚ ጻውዒት ዘቕረበ ኣብ ትሕቲኡ ኣብ ዝጸንሑ ኣባላት ጣሊባን ነቶም 1000 ከም ዝፈትሖም ብምሕባር እዩ። ኣብዚ ቀረባ መዓልታት እውን 500 ተወሰኽቲ እሱራት ጣሊባን ክፈትሕ ምዃኑ ዝገለጸ መንግስቲ ኣፍጋኒስታን፣ ጣሊባን ተመሳሳሊ ስጉምቲ ክወስድ ኣዘኻኺሩ ኣሎ። ጣሊባን ከም መልሰ ግብሪ ናይቲ መንግስቲ ኣፍጋኒስታን ዝወስዶ ዘሎ ስጉምቲ 148 እሱራት ጥራይ ከም ዝፈትሐ እዩ ዝግለጽ ዘሎ። ኣብ መወዳእታ ወርሒ ለካቲት 2020 ኣብ መንጎ ጣሊባንን ኣሜሪካን ብዝተበጽሐ ስምምዕ መሰረት፣ መንግስቲ ኣፍጋኒስታን ቀይድዎም ንዘሎ ኣስታት 5000 ኣባላት ጣሊባን ነጻ ክለቅቕ፣ ጣሊባን ድማ 1000 እሱራት መንግስቲ ክፈትሕ እዩ። ይኹን እምበር መንግስቲ ኣፍጋኒስታን 1500 ኣባላት ጣሊባን ጥራይ ከም ዝፈትሕ ድሒሩ ኣብ ዝሃቦ መግለጺ ምሕባሩ ይፍለጥ። መስርሕ ምልውዋጥ እሱራት ኣብ መንጎ ክልቲኦም ወገናት ቀጥታዊ ዝርርብ ክካየድ ባይታ ከጣጥሕ ከም ዝኽእል እዩ ክግለጽ ጸኒሑ። ይኹን እምበር እቲ መስርሕ ከምቲ ዝድለ ይሰላሰል ከም ዘየለ ናይ ቀረባ ተዓዘብቲ ይገልጹ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።